So حجيجن تاينا خنوري account أكفافتا رينا لنا بعد كسيل لكن كمي قرنا يجنز كنوتو زلنا أو كمي قرنا نابناتنا عملاي لومي فيديونا زيادة تكبراوي زغنا مدبي كلنا كمي نجبر جي أبزم مسمى أخو connect your bank account لأن لو connect تجبر تكون كان bank account ناتكها congratulations كباكم يفوتوا why مهنياتو أبزم تيجي مجلوكم وحقوسكم اتقدامي سجمتي ناي وفري بعود فسيمكم اللهم تبدل النقاحات تزارعي بناينا ادمي وفري دحر وفري قبل زلك نقاحات تزارعي بناينا قال لك سلام طنا هبلي كميتونم سلام تلو بعلم تصفاي ميلي توتو Toto Trades مزاوم الله سو ابزا حلف سلسته خفالات علينا زاراري بنيرنا قال كابتوم ازيوم اقدس زبالو نطبطات كا قدمي وفري وكا قدمي لونج تيرم انفستمنت كتغبرو بزلكا نغراتن توغدو بزلكا نغراتن قدمن دحرن لونج تيرم انفستمنت كتغبرو بزلكا نغرات ابا سيكوريتي بزعبا كريبتوكرنسي ستوك ماركت تاي مالت مخانو زاراري بنيرنا مالت سو نزا فيديو حدث تقولكم مجمريا نزوم سلسته خفالات ابزلو كتكاتلوم كزغاروكم يفوتو مالتيو عملاي لومي فيديونا زيادة تكبراوي زغنا مدبي كلنا كمينا نجبر ابزا حلفه انتاي نوتو نقلص هنا ستوك ماركت انتايو بلاتفورمز انتايوم ابيناي بلاتفورم هاتوفر زلك ازفل كنقلص هنا سلومي كن تكبراوي خوينو انا بيرسونال دتقملو نزمصلو 15 عامت كاناتي هافتي كانصلو مخلي زبلوم اور كاملو مخلي زبلوم بلاتفورم تتقمنا انا كنقصل مالتي سو ازي رابعي كفاليو اب رابعي كفال كالومي ناي اي بي كي ار بلس ناي كريبتوكرنسي بلاتفورمز ويكا اكاونت اميركم تخفتو بتوساخي كميغركم ገንዘብ ትእቱ ከመገርና ሳይን አፕ ንገብር ስቴፕ ባይ ስቴፕ ደረጃ በደረጃ ንጀመርቲ ብዝምጥ መልኩ ዝገልጸልኩም ኦር ዘሪእኩም ከውኒ ማለት እዩ ሶ ሰናይ ትምህርቲ ግዜ ሄይ ኣብ ከባቢኩም ሻይ ቡን ቅርብርብ ኣቢልኩም ብጣዕሚ ሪላክስ ኮንኩም ኢንጆይ ኮንኩም ነዚ ቪድዮ ተከታተሉ ወይ ማለት እዩ ሶ ከም ትሪእዎ ዘለኹም ኣዝዩ ደስ ዘብል ግዜ ክህልወና ማለት እዩ ሶ ደስ ኢልኩም ክትከታተሉ ኣሰሃሮኩም ፈቱ ሶ ፓርት 4 ቅድሚ ወፍሪ ዘድሊ ንቕሓት ዝብል ኣርእስቲ ዘለና ክትሪእዎ ዘለኹም professionally بصفوف ملكو بسلايد سو تدالي مالتي سو theoretically كنرينا لومي جن زيادة أب تجبارين كنري من ياتو أبز حالفة تبدل النقاحات تزارعي بناينا ادمي وفري دحر وفري قبل زلك نقاحات تزارعي بناينا قال لك ابو قال ازيوم صباح كامل بحال مططات كا سكوريتي يو تحنت جنزبكا كميكا توعس بلي مالتي اجي ابزي علينا اي بي كي ار اكاونت كمان نخفت انا بيرسونالي بقول كاين تكملوا ابناتنا ناي تريدينج كوميونيتي تريدرات تريد كيروم ገንዘብናቶም ኢንቨስት ዝገብርሉ ፕላትፎርም ሎሚ ኣከፋፍታ ዘሪእኩም ከውኒ ማለት እዩ ብተወሳኺ ስለምንታይ እዩ IBKR ክንመርፅ ክኢልና ዘለና ዝብል ነጥቢ ክነልዕልና እንጂ IBKR ዝመረፅናሉ ምክንያት እንተሃልዩ እቲ ውሕስነትናት እዩ ውሕስነት ጥራይ ዘይኮነ እውን ኣንድማ ቢላም ዝነገርኩም ኣልሞስት ናብ ከባቢ 35-36 ዝኾነ ሃገራት ኣለው ናትና ተምሃሮ ደን እዞም ናትና ተምሃሮ እንተደኣ ኢንተርናሽናሊ ኢንቨስት ክገብሩ ተኮይኖም IBKR ኣብ ኩሉ ሃገራት ኣትሊስት ኣብ ብዙሓት ሃገራት ዝሰርሕ ማለት እዩ ብተወሳኺ ገንዘብ ናወሰካ ክትመፅእ ከለካ ብኢንቨስትመንት እቲ ዋና ነገር ትደልዮ ሰኩሪቲ እዩ ሰላም ክበካ ኣሎ ገንዘብ ናትካ ኢንቨስት ከርካስ ብዘይ ዝኾነ ስክፍታ ወይ ቲ ብሮከር ክጠፍ እዩ ወይ ቲ ፕላትፎርም ክበላሽ እዩ ኢልካ ተሓስበሉ ባይታ ኩሉ የብሉን ብሰላም ክድቅስ ኣለካ ብሰላም ካልኦት ንጥፈታት ናትካ ተካይድ ኣለካ ማለት ሶ IBKR በዚ ምክንያት ተመራፂ ይገብሮ ማለት እዩ this is not financial advice already ተዛራሪብና ኢና እዚ ትምህርታዊ ክፋል ጥራይና ንዛረቡ ዘለና ግን still كم فاميلي ناتي يزرقكم على يوتيوب and that's why ناتي تمكرو الديو نقرات نشرز قبلكم خوني كان عندش اكاونت المخفات كم يقرأنا ساين اب كنقبر كم يقرأنا لوجين كنقبر كم يقرأنا ايميل كنتو every details كله information زكابلكم خوني مالتي identity verification زبال process ونالو ايو لان منتاي كم ساحتنا منتاي حبتنا زبل كنزارة بنا حبشا identity ناتكا وحسنتي ناتكا وحسنت تغينو تبوهم زلوكم نقرأ دا عينت وراءتي وصارح زخ الفاريفاين كنقبرهم وكا نسخاتكم وحسات مهامكم نتي بلاتفورم at the same time نولكم ون نو حسنت جنزبناتكم وحسات مهامكم نمرقات تكملو مسرح له أدرس ناتكا ID card ناتكا تقلز حاتوها بحالو فينا نريق كوني مالتي أبزي كم نريق جلنا خالي بانكي كاونت أمريكا تحجو زبلي بتكبار كم نريقنا مالتي سلازي كلتنا قاري خاريقكم جلالي تقداميتي ناي كريبتوكرنسي
ኣካውንት ከመይርካ ትኸፍት ክሪፕቶከረንሲ ከመይርካ ትገዝእ ከመይርካ ኢኻ ካብ ባንክናትካ ገንዘብ ትእቱ ዝብል ፕሮሰስ ኢና ንርኢ ሕጂ ንሱ ሎሚ ኣይክንርኢና ዋይ ተልኩም ምክንያቱ ኣብዛ ቪድዮ ትሪእዋ ዘለኹም ናይ ኮይንበይዝ ከመይርካ ትኸፍት ዝብል ቪድዮ ቅድሚ ሕጂ ሰሪሐልኩም የርኢ ማለት እዩ ሶ ነታ ቪድዮ ንሳ ምርኣይ እዩ ባት ንሎንግ ተርም ኢንቨስትመንት ክሳብ ዝኾነ ኣብዚ ኣይቢኬኣር ኣብ ክሪፕቶን ኢንቨስት ክትገብሩ ትኽእሉ ኢኹም ግን ናይ ክሪፕቶከረንሲ ብዛዕባ ሃርድ ዋሌት ክንዛረብ ኢና ብካልእ ክፋል ማለት እዩ ንሎሚ ኣይቢኬኣር ናይ ሎንግ ተርም ኢንቨስትመንት ከመይ ጌርና ንኸፍት ዝብል ወይ ከዓ ኣብ ዝብል ኣርእስቲ ጥራይና ክንዛረብ ማለት እዩ ጋይስ ኦኬ ክሳብ ሕጂ ብቲኦሪ መልክዑ ክንሪኦ ፀኒሕና ኣለና ሶ ናበይ ክንከይድና ከመይ ጌርና ኢና ሳይን ኣፕ ንገብር ከመይ ጌርና ኢና ኣካውንት ናትና ቫሪፋይ ንገብሮ ከመይ ጌርና እንታይ ዓይነት ዶኪመንት ይደድልየና ኦር እቲ ፕሮሰስ ሓደ ብሓደ ስክሪን ናተይ ሼር ገይረ ዘርእየኩም ክኸውን እዩ ማለት እዩ መጀመርያ ከም ትሪእዎ ዘለኹም ኢንተርኣክቲቭ ብሮከር ዝብል ወይ ከዓ ብታሕቲ ሊንክ ክገድፈልኩም እየ ነታ ሊንክ ተጠቂምኩም ወይ ናብ ላፕቶፕ ናትኩም ወይ እውን ናብ ናትኩም ቴሌፎን ይወስደኩም ማለት እዩ ደን በታ ሊንክ ጌርኩም እዮም ክትኣትዉ ዘለኩም ማለት እዩ ሶ ሕጂ ታ ክንገብር ኢና ሳይን ኣፕ ክንገብር ኢና መጀመርያ ደን ሳይን ኣፕ ክብላ እየ ሶ ሳይን ኣፕ ምስ በለኒ ኢሜይል ዩዘርኔም ፓስወርድ ኮንፊርም ግበሮ ብለኒ ኣሎ ሃገር ብለኒ ኣሎ ደን እዚ ኢንፎርሜሽን እዚ ክቦም እዩ ማለት እዩ ኦኬ ሶ ኣነ እቲ ኢንፎርሜሽን ናተይ ሂበዮም ኣለኹ ኢሜይል ናተይ ዩዘርኔም ፓስወርድ ሂበዮም ኣለኹ ካንትሪ ዝነብረሉ ዘለኹ ሃገር እውን ሂበዮም ኣለኹ ያ next ክንብላ ኢና እንድሕሪኡ create account ክንብላ do you want to be contacted ይብለና ዘሎ and email ክንሰደልካ ትደሊ ዲኻ እዮም ዝብል ዘለዉ and then yes ተልዮም ተመራፂ እዩ and create account ክንብላ እየ ማለት እዩ ኦኬ ደን ኣብዚ ኻ እንታይ ይብለና ኣሎ next ምስ በልኳ ማለት እዩ ናይ ግለሰብ ዲኻ ትደሊ ወይስ ናይ retirement ድዩ or joint ድዩ ናይ ሓባር ይብለና ኣሎ so better individual ክንገብራ ኢና confirm ክንብላ ኢና ማለት እዩ ቋንቋ ብለና ኣሎ እንግሊሽ ኣነ መሪፀ ኣለኹ ሶ ዋና ዚ ኣካውንት ኩሉ ኣብዚ ኢንቨስት ዝግበር ዋና ይብለና ኣሎ ደን የስ ክንብላ ኢና ማለት እዩ ኢሜይል ናትና ከይና ኮንፊርም ክንገብሮ ኣለና ኣብ ኢሜይል ከይና ኮንፊርም ክንገብሮ ኢና ኦኬ ደን ኮንፊርም ምስ በልኩም ብዝለዓሊ መጀመርያ ኣብ ኢሜይል ናትኩም ፓስወርድ ክሰደልኩም እዩ and then እቲ ብኢሜይል ዝመፀኩም ፓስወርድ ኣብዚኣ you can enter code here ትብለና ዘላ ክሊክ ጌርና ፔስት ክንገብራ ኢና ኮንፊርም ኣድረስ ክንብላ ኢና ደን ኮንፊርም ጌርና ኣሎ ኢንዲቪዥዋል ክንመርፅ ኢና ቋንቋ ዝብል ኣሎ ብዚ ኢንፑት ላንጉዌጅ ዝብል ዘሎ እንግሊሽ ክንገብሮ ንኽእልና ንስኻትኩም ትቕይርዎ ትኽእሉ ኢኹም ደን ስታርት ኣፕሊኬሽን ክንብላ ኢና ማለት እዩ ኦኬ ደን ሕጂ ኔክስት ንስበልናያ እዚ ኣምፅያትልና ኣላ ገለ ካብዚ ኣብ ዘሎ ኢንፎርሜሽን ሕጂ ብዛዕባና ኢንፎርሜሽን ክእክብዮ እቲ ምክንያት ዝኾነሉ ናይ እዚ ከዓ ማኒ ላውንደሪንግ ንኸይካየድ ብናይ መንግስቲ ኢንፎርሜሽን ንኸቕርቡ ስለ ዝሕትት እዮም ማለት እዩ ቴሌፎን ናትኩም ብዛዕባኹም ኢንፎርሜሽን ብዛዕባ ኣታዊታት ናትኩም ናይ ስራሕ ሃዋህው ናትኩም ምንጭ ናትኩም ሃፍቲ ክሓትኹም እዮም ማለት እዩ ደን ድሕሪኡ ሬጉሌተር ክገብሩ እዮም ኣካውንት ሴትኣፕ ክንገብር ኢና ስታቱስ ናትና ክሓቱና እዮም ማለት እዩ መጀመርያ ብዛዕባና ኢንፎርሜሽን ሕጂ ኣብዚ ከም ትሪእዎ ዘለኹም ታይትል ብለኒ ኣሎ ሕጂ ኣነ ሚስተር ክመርፅ እየ ደን ድሕሪኡ ንስኻትኩም ትመርፁ ናይ መጀመርያ ስምካ ሚድል ኔም ናትካ እቲ ናይ ኣቦኻ ስም ማለት እዩ ላስት ኔም ብለና ኣሎ ናይ ባሕጓኻ ስም ኣብቲ ናትኩም ወረቐት ብዘሎ መልክዑ ማለት እዩ ኣድረስ ናትና ኣብዚ ክንእቱ ኢና ያ ከተማ ስቴት ብለና ኣሎ ዞባ ናይቲ ወይ ክልል ናትኩም ፖስታል ኮድ ኦልሬዲ እዚ ትፈልጥዎ ኢኹም መብዛሕትኩም ማለት እዩ ያ ኣብዚ ሕጂ ፉሉይ ነገር ኣብዚ እንታይ ኣሎ ከም ትሪእዎ ዘለኹም ፉሉይ ናሽናሊቲ ሊካ ንኣብነት ሕጂ ኣብዚ ኔዘርላንድ ነብር ኣለኹ ግን ከዓ ናሽናሊቲ ናተይ ናይ ካልእ ሃገር ንሕዳእቲ ኮይኑ ኣብነት ኣነ ናይ ኤርትራ ናሽናሊቲ እዩ ዘለኒ ማለት እዩ ኤርትራዊ ስለዝኾንኩ ንስኻትኩም ናይ ካልእ ሃገር ናሽናሊቲ ተሊኩም ኢስ ቤተር ትነብርሉ ኣብቲ ትነብርሉ ዘለኹም ሃገር ማለት እዩ ናሽናሊቲ ዝብል ግን ክትቕይርዎ ተመራፂ እዩ ማለት እዩ ፎን ናምበር ሎኬሽን ናትኩም ፎን ናምበር ታይፕ ክትህብዎም ኣለኩም ፎን ናምበር ታይፕ ዝብል ዘሎ ብዛኹም ትሪኦ ዘለኹም ወርክ ሆም እዩ ዝብል ሞባይል ኢልኩም ደን ፎን ናምበር ናትኩም ኣብዚ ክትህብዎም እዮም ማለት እዩ
yeah, personal information, date of birth, عمت تخكل مستناتكم ID بزولو ملكعو أبزي مارشال ستاتس بلنالو تن زلوخ ما هو ناي مرعى ناي حدار كونتات مالتي تقولوا مالتي yeah كندي number of dependents بلنالو بزي you have to put their tax residence ناتكم نيذرلاند ندحدا تقويو أبتتنو زلوخ ما هاجر مالتي and do you have any other legal recognized name لنالو حدث تليكم نو إخم تبلو زلكم مالتي identification country of Netherlands أنا قريب له سقطكم بتنبرو زلهم هاجر كتجبروا دي ناتهم حقي دي قلت مالتي وأنا بزجبركم مصنعتي document type لنا له driver license national أنا passport يعطيكم passport قبله سقطكم ككبتناتكم national identity card خون خلي driver license خون خليو identification card خون خليو yeah document number بلنالو نايتناتكم number يخمتبو employment بلنالو هو ناي سرح لهم هو employed تخونكم employed self employed تخونكم self employed retired تخونكم retired لكم صحفلو and source of income لنالو منش هافتناتكم تايو لنالو then زي كنمرسينا مالتي كاد account information أنا بيرو كحسب اللي يزرلي يرو investors كبر security questions على النابزي تملو الصبغي answer عم بتحجز أب security questions بزلو in what city or town did your mother and father meet أبونا ديخنا بين أي كتما أو عدي يوم تلاليهم لنالو نسكوريتي هار معلتي باسورد ناتكم ترسيحكمو and then بقليلو يعني باسورد ناتكم نخملو سلكمي مالتيو okay then yeah أبزو لوت ملسو صبوي كله أبز تقبرو information ناتكم بستغانا مثلا بنوت ملكو أخت حزوو أنا غلاو بوكم فوتو because password كذكره خير يعتبر تغلي خلومي but تحرق جزيجين password ترى ساعة زونه زي فورم زي بسنة ساعات بتنقع قطبل لكم and أمود أتعد حريم continue نحن لازلنا جات ملوه لهم بتنقع نوت ندحاسكم كتملوه كذا غروكم يفتوا مالتي because financial market زي ناي email password ترسيعها email password ترسيعها تبتغي از ناي financial نهارات غيره دخول جيجات تسريعها كنزب كأيها تخسر مالتي so بزملك كتستاخلو كذا غروكم يفتوا مالتي ስለዚህ أنا حجي كذي هبة كمولئية تفيديو نحاسر لكم نعاحتكم كملاأخو ريكارد قبل لكم جلهو هافتي تغلى كتبت زخيل هافتي ناثنا يو مثلني أكين كم زقوركم ساعتي بزي كحلفنا خالي investment objective and trading purpose بلنالو نمنتاي إخات ناتكا علامة ويكا رأي ناتكا target انتاي إيو and trade قبل زلها مهنيات علامة انتاي إيو يزبلنا زلو and then بريسك ملكا خابزو أميتلنا so نحجي انتاي مرز preservation of capital and income generation لنا له هافتناتنا reserve نقبره وكا نمخزني كنت كامل تقوينا low risk يزولو لنا له نعبيت تقوين growth كنقولها hedging and profit from active trading and speculation so trading كنقبر تقوينا زي high risk مخانو فلتو يقوم زي زخون استراتيجي زي زخون trading plan trades كنبر يكون مالتي so نحجي بزي كلتا تراي كنحلف كنفتننا مالتي and yeah بزن green زلوا مالتي أبقى صالي مستمكرو زي كستاغل سلزخل it's okay مالتي trading experience and knowledge level لنالو أب stock market experience ناتكم كندي يمثل لنالو so it depends ناتكم تمكرات كم زفارة لفلتي سلزي yeah أنا normally ب 4 years كحلفي بعد نسخاتكم ككمتي تايبات تقبروت ملؤوت خليكم or yeah أبز مسئلة كيرون خلينا مالتي select trading per year بلنالو أب عمتاوي كندي غزي أخذ trade تقبر بلنالو كتبوت خليكم كندي غزي أخذ شيء تجزئ مالتي so it depend أب تيناتنا ورحوي أكايدا depend كبري مالتي
ናው እቲ ፍልጠት ናትና ብናሎ ናውሌጅ ናትና ማለት እዩ ጽቡቕ ድዩ ፍልጠት ዘለና ወይስ ሊሚትድ ዝኾነ ዝተወሰነ ኢንፎርሜሽን ዘለና ዝብል ማለት እዩ so ንሕጂ ሊሚትድ ናውሌጅ ተልኩሞ ጽቡቕ እዩ ኣብ ትሬዲንግ ኢንተረስትድ ያብለናሎ yes I am interested ክትብሎ ትኽእሉ ኢኹም but that much I could ask you can select more product and location to trade now or anytime after your account is open so دحر مس account راتنا مس ودعنا أن كلا يجزيك كنا هنستعمله نخير information لزوجنا regulator information لنالو are you or anyone else you plan on adding to your account employees of publicly traded company لنالو so yeah نقطة بلوت خليهم the mostly misnai affiliate كده تحز نجاري do you or anyone else you plan or adding to your account control publicly trade campaign لنالو so ن campaign تاع trade تجور تكونكم يكابنا كالوت campaign تاع استمازن بروكو زي capital we have to نحرات لكم informing ورنا يزبل so ساعتكم نولكم تملوا تقوليهم مالتي ياتي كمول أقوله زيارة كم زلخو أنا نوع غزي سلزو استوديو أن حاسب كات جورة زلكا program غير كات جورة زلكا سزوجنا أنا تجزي كي نوع حكمي مالتيو so أبزي أجي بزعبانا بخميس سمع خازبل حط له so أبزي كتبوا تقوليهم توتو تريد سيلكم كتصحف لهم تقوليهم مالتيو باي تسمعهم بإنترنت كتبوا لهم تقوليهم بيوتيوب كتبوا لهم تقوليهم it doesn't matter so نوع information كتبوه مالكم مالتي requires زون أحلفهم لهم so Toto Trades كلهم أنا then حري continue نبلعنا مالتي okay so أبزغان تابلنا له نتنسخاتكم تونو stock لون بمقبار بلغح ملكعو وزين خملس بمقبار مالتيو توسع جنزب تقول لهم سلازي نزي الرايت كبر وابلنا له نحجي رايت كنجبرينا دحرجن اب سيتنج استخال كدلينا مالت فقاد يحطنا ناتكا ستوك لام تيسلا ستوك تليكا وي دغونه كريبتو تليكا كالوت كامبانيات بتناتكا ستوك بمرأي ገንዘብ ንኽልቅሑ ካብ ካልኦት ባንክታት ንዩ ካብ ካልኦት ትካላት ማለት ትፈቅድ ዲኻ ኢሎም እዮም ዝሓቱና ዘሎ ማለት እዩ ሶ ንሕጂ ራይት ከገበርናያ እውን ክሓልፍ ንኽእል ኢና ማለት እዩ ኦኬ ደን ኣብዚ ኸ እንታይ የርእየና ኣሎ እቲ ንስኻትኩም ዝገበርኩሞ ናትኩም ኤክስፔሪንስ ኣለዉ ግበሩ ናብለን ኣሎ ኣብቲ ኤክስፔሪንስ ዝብል ዘሎ ኣብዚ ኤውሮጳ ካብ ዝኣቱ ኣነ ስቶክ ማርኬት ኣልሞስ ሓደ ዓመት የገረ ሓደ ዓመት ኢለ ኣለዉ ንስኻትኩም ትገብርዎ ትኽእሉ ኢኹም ኢት ዲፐንድ ማለት እዩ أن يا زي أبز زلو مثلنا زلو تيك زكبر فقط كتبوهم كتقولكم أنا دحريو كن كسرين عمالتي. أوكي then كابزي كتقولوا دايري إن لون عاي أبتي document تي for privacy ناتي passport number and password ناتي and ناي passport ناتي number يرسل زلو إن أبز ناي trades قبل زلو سكرين أبز لكم زلو بس كات عم trade نقبل كي فيديو لسرح لكم زلو مالتي. so داي حتى نلو ab mobile ka identity natka passport natka passport دلني الكان الله خان أي passport سيليك سدلنا يخا تنبرلو أبت تنبرلو زلخا address كم زلخا مرجع جزون document سدلنا يخا يلومن لو قال لها أبت document تاي كون خليه عشان ناي من محدار ورقة كون خليه ناي bank statement كون خليه ناي electric أقول قلت دمس أكون رافلكم الورقات كون خليه أنا حاجة officially ناي trading ونبذ حلف بروكر كفي تسلز نوركو كمان محدار official ورقات سرح هولو تحطوا تقوليهم ساعتكم مالتي BPR is بحال بسعدي ساعتكم تناي governmental residence permit or permission يلكم كتوردوا تقوليهم or كتحطوهم تقوليهم 10 شيك سب $10 كفيركم ترغبوا تقولهم عينة document مالتي ويون bank statement ون خنتكم نقالينا or كم زوالكم ناي بpost مثلا ورقة ناتناسم أبلع علي and address اللو مالتيو so yeah كنقصلينا هابزي أنا موبايل إخا توصلو زلك قبل منه because كاميرا حلو على تقينا الموبايل إخا تكم زلني لذي أوكي خبلوي so standard and manually and automatically زبل بس إني أنا هجي أبكندي manually automatically verify كم زقبرو مريض أزلهم مالتيو I agree كبلومي and my mobile QR زبون خوني مالتي. Okay then حجي ودينا لنا مالتي
ናብ ታ QR ናተይ ምሳቡኒ ታ ስካን ትግበር ማለት እዩ ስካን ገረያ ስካን ምስ ገበርኳ ናብ ናተይ ሞባይል ወሲዳትኒ ኣብቲ ናተይ ሞባይል ካንታይ ገረላ ቀዳማይ ነገር ናተይ ፓስፖርት ስካን ገረ ስደሎ ማለት እዩ ካልኣይ ነገር ናትካ ሰልፊ ናትካ ስእሊ ቪድዮ ትቅዳሕ ኣለካ ኢሎምኒ ናተይ ቪድዮ ተቀዲሕሎ ማለት እዩ እንደ ወሲዶሞ ቫሪፋይ ክንገብረካ ኢና ኣብ ምጽባይ ኣሎ ኢሎም ለው ሓደ ግዜ ቫሪፋይ ምስኮንኩም ወዲኹም ኣለዎም እጂ ቫሪፋይ ብኢሜይል ሰዲዶም እንታይ ክብልዎም ሆሊዮም እንደገና ፈትን ናትካ ስእሊ ኣይነፀረልና ክብልካ ሆሊዮም ወይ ናትካ ዶኪመንት ኣይነፀረልና ክብልካ ሆሊዮም ወይ ናትካ ናይ ኣድረስ ናትካ ኣብቲ ኣድረስ ከም ዘለካ ዘረጋግጽ ኣድረስ ዶኪመንት ኣይነፀረልናን ካልእ ቀይር ክብልካ ሆሊዮም እንደጋጊምኩም ብምፍታን ነዚ ኣካውንት ቫሪፋይ ክትገብርዎ ትኽእሉ ኢኹም ማለት እዩ So እስኪ ተወሳኺ ሓበሬታት ኣለኻ ዘስዕበልኩም ከውኒ ማለት ኦኬ ናይ ኢንተራክቲቭ ብሮከር ኣከፋፍታ ብቐሊሉ ነዚ ይመስል ማለት እዩ ብሓፈሻ ቅድሚ ምኽፋትኩም ንስኻትኩም መጽናዕቲ ምግባር ከድልየኩም እዩ ድሕሪ መጽናዕቲ ምግባርኩም ከዓ ግዜ ሂብኩም ቆፅራ ሒዝኩም ማለት እዩ ስፔሻሊ ንዓይ ካብ ሰዓትን ፈረቓን ወሲድለይ ዓኻትኩም ሪከርድ ገብረልኩም ስለ ዘለኹ ማለት ስለዚ ናብ ከባቢ ሓደ ሰዓት ክወስደልኩም ስለ ዝኽእል እቲ ፕሮሰስ ናይ ሓደ ሰዓት ዝኸውን ናይ ነፃ ግዜ ምዝህልወኩም ጥራይ ክትጅምርዎ ተመራፂ ይኸውን ነትናትኩም ሓደ ነገር ጀምቢርኩም ንኽትውድእዎ ማለት እዩ ኦኬ ሶ ኣካውንት ከፊትኩም ኣለኹም ሓቀይ ምክንያቱ ኣነ ኣካውንት ከፊተ እየ ነዚ ቪድዮ ሪከርድ ዝገበርልኩም ኣነ ኣካውንት ከፊተ ኣለኹ ንስኻትኩም ከዓ ኣካውንት ከፊትኩም ክትኮኑ ተስፋ ኣለኒ ዘይኮይኑ ከዓ መጀመርያ ትሪእዎ ተሃልዮም ከዓ ሓደ ግዜ ትሪእዎ ኢኹም ቀፂልኩም ከዓ ነቲ ኣካውንት ናትኩም እንዳኸፈትኩም ትደግመው ክኸውን እዩ ማለት እዩ ሶ ሕጂ ግን እንታይ ኢና ክንርኢ ኣካውንት ኣከፋፍታ ሪእና ኣለና ባት ቀፂልና ግን ከመይ ጌርና ኢና ገንዘብ ክንእቱ ዘለና ኦር ከመይ ጌርና ኢና ናብናትና ፕላትፎርም ወይ ከዓ ናብቲ መሪፅናዮ ዘለና IBKR كم يقرنا إنا جنزب نقطو تنجنزب إتينا كم يقرنا إنا كنوصل نخيل مش بانكناتنا خمين التحزو زبل سكرينات الشر جالس قلت لكم كوني so دقيمة غيب Okay, so هجي مثلا لابتناتنا بروفايل already start the profile نتمرتاوي كفان verify كريز لو account مالتيو so هجي أبزي كم تري وزلهم أبزي هجي أب لابتوب يزلهم أنا أب لابتوب تهاليكم أب بروفايل زبل أب موبايل تهاليكم أب أوبشن تأتوا تقوليكم بحفشان قليلين normally deposit and withdraw in هنري هجي deposit دايمانتي ገንዘብ ክትጥቆላ ኃይሉ አንጂ ገንዘብ መጀመሪያ ያካተቱ መጀመሪያ ያኩም ካን ትገዝል so normal ከም ጁባናቱን ገርኩም ሕሰቦ ይኹም አካውንት አለኩም ናብቲ አካውንት ናትኩም ካሽ ገንዘብ መጀመሪያ ትእቱ ደድሕሪኡ ካብቲ ገንዘብ ዝተኻዮ ኢኻ ኣብቲ ዕዳጋ ትገዝእ ማለት እዩ so ሕጂ ኣብዚ ከም ንሪኦ ዘለና ዲፖዚት ክንብልና ምክንያቱ ገንዘብ ክትለካ ትገዝእ ተኾንካ select a currency you want to deposit ብለና እቲ ክትእትዎ ተለኻ ዘለኻ currency وكا ناي باتيرا سم مرز بلنا له تريبو زلهم سفرالي له أنا يورو كولي تو أب نيزرلاند سلزلهم حجي اتستيب أبزي إيجلز ألنا قدام أي نجار نتعلم كرنسات مرزيا كلا إكان ناي ديبوزيت ميثود كتركب بها زمالت كا استفرالي كارد تكم تخليها بنك خون خلي SEPF تكم تخليها أو وايس بالانس ويك تكم تخليها وايس تكم تخليها سون حجي زي مريضنا next كنبلو إنا مالتي which is أنا link bank account via open banking كبلايا مالتي or ناتي wise account ونالني wise كبلو خلي بزون كتكم خلي نحجي أب وشتي حد جنزب ناتك كأطول كابتن اللي خاجن زي كتكم تخلي خبلن له so أنا ببانكي جو قبلايا مالتي جي أبزي مسمى أخو connect your bank account بلن له connect تقابل تكون كان bank account ناتكها to connect your bank account will redirect you to apply third party service بلن له apply زبالة نايس هالسي أكال party account ناتكا مس IBKR connect تقابل نايم زبالة زلوا مالت so connect قبله اليوم ده يقول لك زي بنك ناتكا مس IBKR وكا مس ناتكا بروكر كونكتر كاي مالت كا بنك ناتكا بزي فقط كا جنزب يوستو مالتين ايكون تايدا كا بنك ناتكا ناتكا بروكر جنزب تو دن دحريو إيقان السخات كتغوزو تدلي نجر مريس كا تجنزب مالتي بعلاتهم جزيهم كا بنك ناتكا جنزب يوستو مالتي so جي كونكت اكاونت قبلاي اوكي مس بالك واحد جي ابزاو نريس لنا كونتاكت ديتيلز and account details إذا كلتا نقرأ زياتهم يدليني يوم connect نقرأ دن دحر إذا قبلها continue قبلها okay then continue مسؤولك واحد جي مسئين زول نقرأ تنتعلق تدريو زلهم أي إنج زبانا له زبانك زلو ريفولتانو N26 زبانا له بحافشة IBN أمرو زبانا له زياتهم أب نيزرلاند زلو بانك تاتيوم
ሓፍሻ ኣብዚ ኤውሮፓ ንጥቀመሎም ባንክታት እዮም ንስኻትኩም እትናትኩም ናይ ሃገርኩም ባጤራ ከዓ ናይ ሃገርኩም ባንኪ ክትመርፁ ትኽእሉ እዮም ባጤራ ብዝበለኩም ናይ ሃገርኩም ባጤራ ትመርፁ ባንኪ ኣብ ዝበለኩም ከዓ ናይ ሃገርኩም ባንኪ ወይ ከዓ ትጥቀምሉ ባንኪ ክትመርፁ ትኽእሉ እዮም ማለት እዩ ሶ ኣነ ሕጂ ባንኪ ክመርፅ እየ ደን ድሕሪኡ ኣብዚ ከም ትሪእዎ ዘለኹም ናብ ባንኪ ናትካ ኮኔክት ክበሮ ብለኒ ኣሎ ሶ ሕጂ ታኽብላየ ኮንቲኑ ክብላየ ማለት እዩ ድሕሪኡ ባንኪ ናተይ ኣብዚ ከም ትሪእዎ ዘለኹም ኮንፊርም ክበረልና ብለኒ ኣሎ እቲ ፓስወርድ ምሳብኩም ሶ ሕጂ እንታይ ብለኒ ኣሎ ኣብዚ ከም ትሪእዎ ዘለኹም ባንክ ኣካውንት ናትካ ኢንፎርሜሽን ሪቪው ክበሮ ብለኒ ኣሎ ባንክ ኔም ሂበኒ ኣሎ ናቶም ኣድረስ ኣብዚ ኣሎ ስዊፍት ናይቲ ባንኪ ስዊፍት ኮድ ዝበሃል ማለት እዩ ኣብዚ ኣሎ ካልእ ባንክ ኣካውንት ታይፕ ኣብዚ ኣሎ ማለት እዩ ሶ ድሕሪኡ ካብዚ ናበይ ገፅና ኢና ክንከይድ እዩ then continue ንብላ ኢና ኣብዚ ኣትሪእዋ ዘለኹም ድሕሪኡ ኮንቲኒው ምስ በልክዋ ኣብዚ ከም ትሪእዎ ዘለኹም ሳክሰስ ኮይኑ ኣሎ ኣካውንት ናትካ ኮኔክት ኮይኑ ኣሎ ሕጂ ክሬኤት ትራንስፈር ትገብር ትኽእል ኢኻ ብለኒ ኣሎ ገንዘብ ካብ ባንክ ናትካ ናብ IBKR ክትኽእል ኢኻ ብለኒ ኣሎ then ድሕሪኡ ኣብዚ ከም ትሪእዎ ዘለኹም እቲ ኣካውንት ናትና መፂልና ኣሎ ፕላስ ክንደይ ገንዘብ ኢኻ ክትእቱ ትደሊ ናብ ናትካ IBKR ብለኒ ኣሎ እቲ ቁፅሪ ክትበለካ ካብ $1 ክጅምር ኣለካ ኩሉ ግዜ ደን ድሕሪኡ ክሳብ 200,000 ዝኸውን ገንዘብ ክትእቱ ትኽእል ኢኻ ብለኒ ኣሎ ሶ ንሕጂ ኣነ $100 ክብለ ምክንያቱ ኦፊሻል ዝኾነ ካልእ ኣካውንት ስለ ዘለኒ ማለት እዩ ሶ ሕጂ ኣብዚ ከም ትሪእዎ ዘለኹም €100 ኢለ ኣለኹ ደን እንታይ ክብላየ ኮንቲኑ ክብላየ ማለት እዩ ድሕሪኡ ኮንቲኑ ዝበልክዋ እዚ መፅኡ ኢለ ኣሎ ንሱ ኻ እንታይ ዝብል ዘሎ ገንዘብ ንIBKR ክትኸፍሎም ኢኻ ሶ ኮንቲኒው በላይ ዝብለን ዘሎ ሶ ኮንቲኒው ብላለኒ ማለት እዩ ደን ድሕሪኡ ቆፂልካ እዚ QR ኮድ መፂሉ ኣሎ ደን ስካን ክገብረለኒ ምክንያቱ ኣብ ባንክ ከይደ ክኸፍሎ ክኽእል ኣለኒ ማለት እዩ ኮኔክት ላይ ኮይኑ ዘሎ እምበሪ ገንዘብ ኣውቶማቲካሊ ከም ዝወስዱ ይኮነኒ ኢለ ነገረኩም ነይረ ሶ ስካን ክገብሮ እየ ድሕሪኡ ኣብ ባንክ ናተይ ከይደ እቲ ገንዘብ ከፍ ኢለ እዮም ደን ድሕሪኡ ናትካ ፔመንት ኮንፊርም ኮይኑ ኣሎ ብለኒ ኣሎ ናብዚ ኢንተራክቲቭ ብሮከር ተመለሱ ይብለን ዘሎ ስለዚ ሪተርን ክብላየ ማለት እዩ ኦኬ ሶ ሕጂ ገንዘብ ናትና መፂልና ኣሎ ሶ ካብዚ ቀፂልና ግን እንታይ ኢና ክንገብር እዩ ካብዚ ቀፂልና እቲ ገንዘብ ኣብዚ ከም ትሪእዎ ዘለኹም ናብ ከባቢ €100 ዝኸውን መፂለ ኣሎ ኦፍኮርስ ኤግዛክትሊ €100 ኣትኢለይ ዘሎ ማለት እዩ ሕጂ ካሽ ሆልዲንግ ይበሃል እዚ ካሽ ሆልዲንግ ማለት ብካሽ መልክዕ ሒዝናዮ ዘለና ገንዘብ እዩ ሶ እንተደኣ ክንገዝእ ተኮይና ወይ ዝኾነ ካምፓኒ ክንገዝእ ተኮይና ክንገዝእ ከለና እንታይ ኢና ንገብር ዘለና መጀመርያ ክንገዝእ ከለና እንታይ ኢና ንገብር ዘለና ናይ ሓደ ካምፓኒ መጀመርያ መፅናዕቲ ንገብረሉ ፋንዳሜንታሊ ቴክኒካሊ ዝተፈላለዩ መፅናዕትታት ንገብረሉ which is ንሪኦ ከውን ከመይ ጌርና ንገዝእ ከመይ ጌርና ኢና ንመርፅ ዝብል ኣብ 5 ክፋል ክንዘራረበሉ ኢና ግን ካሽ ኣለና ነቲ መፅናዕቲ ዝገበርናሉ ካምፓኒ ኢና ንገዝኦ እቲ መፅናዕቲ ዝገበርናሉ ካምፓኒ እንተደኣ ዝዓባሃሉ ወይ ከዓ ፅቡቅ ውፅኢት ከመዝግብ ተጀሚሩ ናትና ገንዘብ ይወስድ ማለት እዩ እንተደኣ ኣንፃርና ክኸይድ ተጀሚሩ ከዓ ናትና ገንዘብ ይጎድል ማለት እዩ ባት ኦቨርኦል ከመይ ጌርኩም ኢኹም ዶላር ኮስት ኣቨሬጅ ተጠቂምኩም ዝተፈላለዩ ስትራቴጂ ተጠቂምኩም ኢንቨስት ትገብሩ ሎንግ ተርም ብፍላይ ማለት እዩ ኣብዚ ተኸታታሊ ትምህርትታት ስለ ንርኢ ዝኾነ ስክፍታ ክስማዓኩም ኣይደልን ማለት እዩ ካልእ ኣብዚ ክንሪኦ ዘለና ነጥቢ ኣብዛ ዲፖዚት ትብል ዘላ ነጥቢ ገንዘብ ክትእቱ ትኾን ካሊእና ኣለና ኣብዛ ዊዝድሮዋል ወይ ከዓ ዊዝድሮው ትብል ዘላ ከዓ ገንዘብ ከውፅእ ተኮይነ እጂ ገንዘብ ከውፅእ ተኮይነ ከመይ ተውፅእ ለሰይ ንኣብነት ሕጂ ኣነ ሓደ ካምፓኒ ገዝኡ ኣለኹ ንበል ቴስላ ዝበሃል ካምፓኒ ገዝኡ ኣለኹ ቴስላ ዝበሃል ካምፓኒ 2022 ገዝኡ ፅቡቅ ከይድለይ ሸይጠ ምስ ሸጥክዎ ናበይ ዝመፅእ ናብዚ ካሽ ሆልዲንግ ዝብል ዝመፅእ ብካሽ ይቕየር መጀመርያ ድሕሪ ብካሽ ምስ ተቐየረ ናብ ባንክ ናተይ ይሰዶ ማለት እዩ ድሕሪ ብካሽ እንተደኣ ሆልድ ተገርካዮ ብካሽ ኣብዚ ሆልድ ተገርካዮ ካብ ካሽ ናብ ካልእ ካምፓኒ ወይ ከዓ ካብ ካሽ እንደገና ኢንቨስት ክትገብሮ ትኽእል ኢኻ ናብ ባንክ ናትካ ክትወፅኦ ከለካ ከዓ ታክሲ ከፊልካ በቲ ናይ ታክሲ ፕሮሰስ መሰረት ወይ ከዓ መሰረት ዘርእየኩም ከውን ክትኸፍለሉ ለካ ወይ ከዓ ክሰርሑ ለካ ማለት እዩ ሶ ኣብ ዊዝድሮው ዝብል ክነኣቱ ኢና መጀመርያ ሶ ዊዝድሮው ክንብሎ ኢና ዊዝድሮው ምስ በልናዮ ናትካ ኣካውንት ክትመርፅ ትኽእል ኢኻ ብለኒ ኣሎ ዊዝድሮዋል ሲስተም ክትመርፅ ትኽእል ኢኻ ብለኒ ኣሎ ባንኪ ተኮይኑ ባንኪ ካርዲ ተኮይኑ ካርዲ ክሪፕቶከረንሲ ተኮይኑ ክሪፕቶከረንሲ ሲስተም ተጠቂምኩም ከተውፅኡ ትኽእሉ ኢኹም ኣብ ኢንተራክቲቭ ብሮከር ናይ ዲሰንትራላይዝድ ዝኾነ ዓይነት ፕላትፎርም እዩ ናይ ክሪፕቶከረንሲ ሲስተም መውፅኢ የብሎምን ባት ዝተፈላለየ መንገዲ ስለ ዘለዎም ብኡ ክትጥቀሙ ትኽእሉ ኢኹም ዌል ማርኬስ ክሳብ ዝተበፂዕኹም ኮንግራቹሌሽን ክበኩም ይፈቱ ዋይ ምክንያቱ ኣብዚ ከም ትሪእዎ ዘለኹም እንኳ ሓጎሰኩም እቲ ቀዳማይ ስጉምቲ
ናይ ወፍሪ ብዓወት ፈፂምኩም ኣለኹም ማለት እዩ ስለዚ እዚ ቪድዮ ተስፋ ኣለኒ ጠቃሚ ዝኾነ ኢንፎርሜሽን ንግዚኦም ዝምጥን ሓበሬታ ረኺብኩም ኣለኹ ትኮኑ ማለት እዩ ኣካውንት ከፊትና ኣለና ሎሚ ኣብ ቀጻሊ ግን ከመይ ጌርና ኢና ኣሰትስ ወይ ከዓ ኣብቲ ፋይናንሻል ማርኬት ከመይ ጌርና ኢና ኢንቨስት ንገብረሎም ካምፓኒታት ኢንቨስት ንገብረሎም ስቶክ ማርኬታት ክንገዝኦም ዘለና ክሪፕቶከረንሲ ETFs ዝኣመሰሉ ንመርፅን ንለልዮምን ንማምዮምን ኣብ ዝብል መጽናዕቲ ናተይ ተወሳኺ ተመክሮውን ሸር ዝገበርኩም ክኸውን እዩ ሶ ሎሚ ዝነበርና ትምህርቲ ነዚ ይመስል ሄይ ላይክ ሰብስክራይብ ግበሩ ምክንያቱ ሙሉእ ኣታው ናይዚ ቻነል ንጊቭ ኣዌይ ንፅጉማት ንጀንበርቲ ትሬደራት ዝወሃብ ኣታው ስለ ዝኾነ እዚ ቻነል ተዓብዩ ከዓ ኮርስ ናትና ዕብየት ናትኩም ዕብየት እዩ ናይዚ ቻነል ዕብየት ከዓ ማሕበረሰባዊ ዝኾነ ዕብየት ስለ ዝኾነ ሰብስክራይብ እውን ኣይትረስዑ ይቀኒለይ